ኣሜን። ጎይታ ባርኽኩም። ንሎም መዓልቲ ሒዘዮ መፅየ ዘለኹ ቃል ደቂ ብርሃን ዝብል እዩ ማለት እዩ። ኣሜን። ኢየሱስ ክርስቶስ ጎይታ እዩ። ንሕና እንታይ ኢና? ደቂ ብርሃን ኢና። ጎይታ ተመስገነ ይኹን። ኣሜን። ኢየሱስ ጎይታ እዩ። ኣሜን። ከም መበገሲ ጥቕስና ኣብ ቀዳማይ ተሰሎንቄ ምዕራፍ 5 ቁፅሪ 5 ክንከይድ ኢና። ኢየሱስ ጎይታ እዩ። ቀዳማይ ተሰሎንቄ ምዕራፍ 5 ፍቕዲ 5 ዘሎ ከነንብብ ኢና ማለት እዩ። ሃሌሉያ። ኣሜን። ብስም የሱስ ከንብበ። ንስኻትኩም ግና ኣሕዋተይ ኩላትኩም ደቂ ብርሃን ደቂ መዓልትን ኢኹም። እስኪ ደቂ ብርሃንን ደቂ መዓልትን ኢና በሉ። ደቂ ብርሃንን ደቂ መዓልትን ኢና። ደቂ ብርሃንን ደቂ መዓልትን ኢና። እግዚኣብሔር ተመስገነ ይኹን። ንስኻትኩም ግና ኣሕዋተይ ኩላትኩም ደቂ ብርሃንን ደቂ መዓልትን ኢኹም። እሞ እታ መዓልቲ እቲኣ ከም ሰራቒ ከይትመፀኩምሲ ኣብ ጸልማት ኣይኮንኩምን ዘለኹም። ኣብ ጸልማት ኣይኮንኩምን ዘለኹም። እስኪ ኣብ ጸልማት ኣይኮንኩን ዘለኹ በሉ። ኣብ ጸልማት ኣይኮንኩን። ኣብ ጸልማት ተዘሊና ኣበይ ኣለና ማለት እዩ? ኣብ ብርሃን። ኣብ ብርሃን። ኣብ ብርሃን ኢና ዘለና። እግዚኣብሔር ተመስገነ ይኹን። ኣሜን። ንሕና ናይ ለይትን ናይ ጸልማትን ኣይኮንናን። ንሕና ናይ ቀትርን ናይ መዓልትን ናይ ብርሃንን ኢና። ኣብ ብርሃን ኢና ኸዓ ዘለና። ኣሜን። ኣብ ጸልማት የለና። ኢየሱስ ክርስቶስ ጎይታ እዩ። ኣሜን። ኣብኡ ከለና ኤፌሶን ምዕራፍ 5 ኸዓ ከነንብቦ ኢና እሞ ኤፌሶን ምዕራፍ 5፣ ኤፌሶን ምዕራፍ 5 ቁፅሪ 10ን 11ን ከነንብቦ ኢና። ካብ 10 ክሳብ 11 ዘሎ። ኤፌሶን ምዕራፍ 5 ካብ ጥቕሲ 10 ክሳብ 11። ፍረ ብርሃን ብሰናይ ዘበለን ብጽድቅን ብሓቅን እዩ። ቀደም ጸልማት ኔርኩም። ቀደም እንታይ ኔርኩም ብለና ኣሎ? ጸልማት ኔርኩም ኢኹም እሞ ብጎይታ ግና ሕጂ ብርሃን ኢኹም። ብጎይታ ብርሃን እየ እስከ ንበል። ብጎይታ ብርሃን እየ። ሃሌሉያ። ብጎይታ ግና ሕጂ ብርሃን ኢኹም። ንጎይታ ዘሐጉሶ እናመርመርኩም ከም ደቂ ብርሃን፣ ከም ደቂ ብርሃን ኮይንኩም ተመላለሱ ይብለና። እግዚኣብሔር ተመስገነ ይኹን። ንሕና እንታይ ኢና? ደቂ ብርሃን ኢና። ደቂ ብርሃን፣ ኣሜን። ደቂ ብርሃን ኢና። እግዚኣብሔር ተመስገነ ይኹን። ንሕና ደቂ ብርሃን ኢና ማለት እዩ። ደቂ ብርሃንን ደቂ መዓልትን ኢና። ኣሜን። ደቂ ናይ ለይትን ናይ ጸልማትን ኣይኮናን። እግዚኣብሔር ተመስገነ ይኹን። ኣብ ወንጌል ዮሃንስ 12:46 እንታይ ይብል? "ኣነ ብርሃን ዓለም ኮይነ መጽአ" ይብል ጎይታናን መድሓኒናን የሱስ ክርስቶስ። እንታይ ይብለና? ኣብ ጸልማት ምእንቲ ከይነብር፣ ኣብ ጸልማት ምእንቲ ከይንነብር የሱስ ክርስቶስ ኣብ ክንዳና ብርሃን ኮይኑ ናብ ዓለም መጺኡ ማለት እዩ። ስለዚ ቀጺሉ ድማ እንታይ ይብል? "ንዓይ ዝተቐበለ" ይብል። ኣብ ጸልማት ምእንቲ ከይመላለስ ኢየሱስ ክርስቶስ ጎይታ እዩ። "ኣነ ብርሃን ኮይነ መጽአ ኣለኹ" ይብል ማለት እዩ። ስለዚ ንየሱስ ክርስቶስ ዝተቐበለ ሰብ፣ ብየሱስ ክርስቶስ ኣሚኑ ዝደሓነ ሓድሽ ፍጥረት ብርሃን እዩ ማለት እዩ። ኣሜን። ብርሃን እዩ። ኣሜን። ምኽንያቱ ኣብ ብሉይ ኪዳን ዳዊት እንታይ ኢሉ? "ብብርሃንካ ብርሃን ንርኢ ኣለና" እዩ። ጸልማት ኣባና ክሰርሕ ኣይክእል እዩ። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ክርስቶስ ጎይታ እዩ። ጸልማት ብርሃን ኩልና ንፈልጦ ኢና። ብርሃን ኣሎ እዚ። ጸልማት ግን እንታይ እዩ ጸልማት? ጸልማት ናይ ብርሃን ጉድለት እዩ። ብርሃን እንተዘየልዩ ወይ ብርሃን እንተጎዲሉ ብሓደ ቦታ ጸልማት ይበሃል ማለት እዩ። ስለዚ እቲ ብርሃን ግን መን እዩ ብርሃን? ብርሃን መን እዩ? የሱስ ክርስቶስ እዩ፣ ምሽ? ኣሜን። የሱስ ክርስቶስ እዩ። የሱስ ከ ኣበይ ኣሎ? የሱስ ብርሃን ዝኾነ፣ የሱስ ብርሃን ዓለም ዝኾነ ኣባይን ኣባኻትኩምን ኣሎ። ኣሜን። ንሕና ኣብኡ ኣለና፣ እሱ ድማ ኣባና ኣሎ። ኣሜን። እቲ ምትሕውዋስና በቃ ብጣዕሚ ሓያል እዩ ማለት እዩ። ብግሪክ እንታይ ብሎ? ኮይኔንያ ይብሎ ማለት እዩ። ኮይኔንያ ማለት በቃ ሕውስውስ ኢና ኢልና ምስ ጎይታ ማለት እዩ። ኣሜን። ሕውስውስ ዝበለ ምትሕውዋስ እንታይ ይብሎ ኣሎ? ኮይኔንያ ይብሎ ኣሎ ማለት እዩ። ብጣዕሚ ሓያል ዝኾነ ምትሕውዋስ ኢና ተሓዋዊስና ምስ ጎይታ። እሱ ኣባና፣ ንሕና ኸ ኣብኡ ማለት እዩ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ካብ ብርሃን እንታይ ኣለና? ብርሃን ኣለና። ጸልማት ኣባና ክሰርሕ ኣይክእል እዩ። ኢየሱስ ክርስቶስ ጎይታ እዩ። ኣሜን። ንኣብነት ዝኾነ ገረብ እንድሕር ተመልኪትና፣ ሰራውር ኣለዋ፣ ጉንዲ ኣለዋ፣ ጨናፍር ከ ኣለዋ ማለት እዩ። ኣብቲ ገረብ ነታ ገረብ ሳስቴን ክትገብር፣ ብህይወት ክትቅጽል እታ ገረብ ዝገብራ ደም ኣሎ፣ ናይ ገረብ ደም ክሎሮፊል ዝበሃል ማለት እዩ። ሕጂ እዚ ደም እዚ ኣብቲ ጫፍ፣ ኣብቲ ቆጽሊ ዘሎን ኣብቲ ሱር ዘሎ ክልቲኡ ሓደ ዓይነት እዩ። ክልቲኡ ሓደ ዓይነት እዩ ማለት እዩ። የሱስ ክርስቶስ ከ እንታይ ኢልና? "ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸዓ ኣቦይ፣ እስኻትኩም ከ ጨናፍር ኢኹም" ኢልና። ስለዚ ኣብቲ ጉንዲ ዘሎ ህይወት፣ ኣብቲ ጉንዲ ዘሎ ብርሃን ኣባና ከ ኣሎ እዩ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። እቲ ጉንዲ ጥዑይ ተኾይኑ ንሕና ኸ ጥዑያት ኢና ማለት እዩ። ስለዚ ከም ደቂ ብርሃን ንጎይታ እንዳሓጎስኩሞ ከመይ ጌርኩም ከም ትመላለሱስ ፍለጡ ይብለና ኣሎ። ንሕና ደቂ ብርሃን ኢና። ኣሜን። ሓይሊ ጸልማት ኣባና ኣይሰርሕን እዩ። ኣካላትና እንተተዓዚብና፣ ኣካላትና እንተተዓዚብና ካብ ርእስና ክሳብ እግርና ዘሎ ዝኾነ ሕማም ኣለዎ ድዩ የብሉን ቸክ ክገብር እንተኾይኑ፣ ኣብ ርእሱ እንድሕር፣ ኣብ ርእሲ ወይ ኣብ ልቢ ወይ ከዓ ኣብ ኩሊት ኣብ ዝተፈላለየ ኣብ ዝኾነ ክፍሊ ኣካላትና ሕማም ይህልዎ ኢሎም ድሕር ጠርጢሮም ሓኻይም እንታይ እዮም ዝገብሩ? ካብ ሓንቲ ጫፍ ኣጻብዕትኻ ወይ ካብ ሰራውር ደምካ እዮም ደም ዝወስዱ። ኣብ ጸላም ከብድኻ፣ ኣብ ኩሊትካ፣ ኣብ ካልእ ክፍሊ ኣካላትካ እንታይ ዓይነት ሕማም ኣለካ ካብታ ዝወሰድዋ ደም ይፈልጡ ማለት እዩ። ስለዚ ኣብ ብሉይ ኪዳን እንታይ ኢልዎ ኣሎ? ናይ ስጋ ነፍስስ ኣብ ደም ኢልዎ ኣሎ ማለት እዩ። ናይ ስጋ ነፍሲ ኣብ ዘኍልቍ 17 ኣሎ። ሕጂ ኣብ ስጋና ዝኾነ ሕማም ኣሎ ድዩ የለን ክፈልጡ እንታይ እዮም ዝገብሩ? ደም እዮም ካብ ሓደ ጫፍ ዝወስዱ። ኣብ ርእሱ ወይ ከዓ ኣብ ውሽጣዊ ክፋላት ኣካላት ሕማም ኣሎ ድዩ ክፈልጡ እንተኾይኖም ካብኡ ካብቲ ክፍሊ ኣካላት ደም ክወስዱ ኣየድልዮም እዩ። ካብ ዝኾነ ጫፍ እዮም ዝወስዱ ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ሕማም ኣለካ የብልካን ኣብቲ ክፍሊ ኣካላት፣ ካብቲ ርሑቕ ዝኾነ ውሽጣዊ ዝኾነ ክፍሊ ኣካላት ድማ ይረኽብዎ ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ኢየሱስ ክርስቶስ ከዓ እንታይ ንዓና ርእሲ እዩ ማለት እዩ። እቲ ርእሲ ጥዑይ ተኾይኑ እቲ እግርኻ ጥዑይ ማለት እዩ። ኢየሱስ ክርስቶስ ከዓኒ በቃ ጥዑይ እዩ፣ ዘተኣማምን እዩ ማለት እዩ። ኢየሱስ ጎይታ እዩ። ሃሌሉያ፣ ሃሌሉያ፣ ሃሌሉያ። ንሕና ደቂ ብርሃን ኢና። ስለዚ ኣብ ብሉይ ኪዳን እንታይ ኢልዎ ኣሎ? እቲ ርእሲ ሕሙም ኢልዎ፣ እቲ እግሪ ከዓ ሕሉል ኢልዎ ኣሎ። ስለዚ እቲ ርእሲ ጥዑይ ተኾይኑ ከዓ እቲ እግሪ ጥዑይ ማለት እዩ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ስለዚ ብርሃን የብርህ ከዓ ኢሉ ኣሎ ጎይታናን መድሓኒናን የሱስ ክርስቶስ። ብርሃን የብርህ፣ ጸልማት ድማ ኣይሓዞን ይብል። ስለዚ ዝኾነ ይኹን ብክርስቶስ የሱስ ኣሚኑ ዝደሓነ ሰብ ኩነታቱ ብዘየገድስ ሓይሊ ጸልማት ኣብኡ ኣይሰርሕን። ሓይሊ ጸልማት ኣብኡ ኣይሰርሕን። ኢየሱስ ክርስቶስ ጎይታ እዩ። ንሕና ነቲ ዘይረአ እምበር ነቲ ዝረአ ኣይኮንና ንርኢ። ምናልባሽ ኣብ ዝረአ እሞ ኣነ ደኣ ኩነታት ከምዚ እንድዩ፣ ጥዕናይ ከምዚ እንድዩ፣ ፋይናንሰይ ከምዚ እንድዩ ገለ ክንብል ንኽእል ንኸውን። ግን ከምኡ ኣይኮነን። ከምኡ ኣይኮነን። ክርስትያን ተናጊፉ እዩ እስከ በሉ። ክርስትያን ተናጊፉ እዩ። ዘይተናገፈ ክርስትያን የለን። ምኽንያቱ እንታይ ይብል ቃል እግዚኣብሔር? ካብ ድቕድቕ ጸልማት ናብ ዘገርም ብርሃን ዝጸውዓኩም እዩ። ካብ መንግስቲ ሰይጣን ናብ መንግስቲ ፍቕር ወዱ። እስኪ መንግስቲ ቀይረ ይበል። እታ መንግስቲ ከዓ መንግስቲ ብርሃን ትበሃል። ጸልማት ኣብኣ ኣይሰርሕን። ኢየሱስ ክርስቶስ ጎይታ። ጸልማት ኣባይ ናባኹምን ኣይሰርሕን። ሃሌሉያ። ስለዚ ዝኾነ ይኹን ሽግር እንድሕር ኣለካ ኮይኑ፣ ምናልባሽ ኣካላዊ ሽግር ክኸውን ይኽእል፣ ናይ ጽሬት ሽግር ዘምጽኦ ሳዕቤን ክኸውን ይኽእል ይኸውን፣ ወይ ፋይናንስ እንተጎዲልካ ዘይሰራሕካ ክትከውን ትኽእል። ሰይጣን ኣይኮነን። ምኽንያቱ ኣባኻ ሰይጣን ኣይሰርሕን እዩ። ሰይጣን ጸልማት እዩ፣ ምሽ? የሱስ ከዓ ብርሃን እዩ። ኣብ የሱስ ኣለኻ ንብል ኣለና። የሱስ ከዓ ኣባኻ ኣሎ ንብል ኣለና። ስለዚ ግብሪ ጸልማት ክገብር መጺና ኣይሰርሕን እዩ ማለት እዩ። ኢየሱስ ክርስቶስ ጎይታ እዩ። ንክርስትያን ምንጋፍ ማለት ንክርስትያን እታ ዝደሓነላ ደቂቃ፣ እታ ዝደሓነላ ሰዓት ሽዓ ተናጊፉ ክርስትያን። ምኽንያቱ ቆሎሴ እንታይ ክብለና ጸኒሑ? ቆሎሴ 1:13 ካብ ስልጣን ጸልማት ናብ መንግስቲ ወዱ ዘናገፈና። He delivered us እያ ትብል በቃ። ስለዚ ደሊቨራንስ ሚኒስትሪ ዝበሃል የለን። ደሊቨራንስ እታ ንጎይታ እትቕበለላ ደቂቕ እያ። እታ ንጎይታ እተቐበልክላ ሰዓት፣ እታ ንጎይታ እተቐበልኩላ ሰዓት፣ እታ ንጎይታ እተቐበልናላ ሰዓት ተናጊፍና ኢና። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። ሃሌሉያ፣ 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 ሃሌሉያ። እስኪ ዕብራውያን ምዕራፍ 12 እስኪ ንርኣዮ። ዕብራውያን ምዕራፍ 12 ካብ 22 ክሳብ 24 ዘሎ እስኪ ፍርሓዊ ኣንብበለያ እስኪ። ካብ 22? ያ። ብስም የሱስ ከንብቦ እየ። ኣሜን። ንስኻትኩም ግና ናብ ከረን ጽዮን፣ ናብታ ከተማ ህያው ኣምላኽ፣ ሰማያዊት ኢየሩሳሌም፣ ናብቶም ኣእላፋት መላእኽትን ኢኹም ዝበጻሕኩም። ናብ ጉባኤ ኩሉ፣ ናብ ማሕበር እቶም ኣብ ሰማያት ተጻሒፎም ዘለዉ በኹራት፣ ናብ ኣምላኽ ፈራዲ ኩሉ፣ ናብ መናፍስቲ እቶም ፍጹማን ጻድቃንን፣ ናብ የሱስ ማእከላይ ሓድሽ ኪዳን፣ ናብቲ ካብ ደም ኣቤል ዝሓሸ ዝዛረብ ምንጻግ ደምን ዝበጻሕኩም ኢኹም። ሃሌሉያ። ኣሜን። እስኪ በጺሕና ኢና በሉ። በጺሕና ኢና። በጺሕና ኢና። በጺሕና። ናበይ ኢና በጺሕና? ናብ ከረን ጽዮን፣ ኣሜን። ናብ ከተማ እቲ ህያው ኣምላኽ፣ ኣሜን። ናብ የሱስ ክርስቶስ ማእኸላይ ናይ ሓድሽ ኪዳን። ኣሜን። ሃሌሉያ። በጺሕና ኢና፣ ንድሕሪት ኣይንምለስ ኢና ማለት እዩ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ግብሪ ጸልማት ኣባና ኣይሰርሕን እዩ። ኣሜን። ሕማም ኣባና ኣይሰርሕን እዩ። ኣሜን። ድኽነት ኣባና ኣይሰርሕን እዩ። ኣሜን። ዋላ ደሎ ኮይኑ እንተተራእየና ከማን ዳሕራይ ክንበጽሖ ኢና፣ ብርሃን ስለ ዘይኮንና ኣይኮነን። ኣይሰርሕን እዩ ኣባና። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ስለዚ እንድሕር ደኣ ዝኾነ ነገር ሃልዩ ብርሃን ዘይመስል፣ ሰኣን ፍልጠትና እንተዘይኮይኑ፣ ንሕና ደቂ ብርሃን ኢና። እግዚኣብሔር ተመስገን ይኹን። ኣሜን። ደቂ ብርሃን ኢና፣ ኣብ ብርሃን ኢና ኸዓ ንመላለስ። ሓደ ሓደ ግዜ ካብቲ ናይ እግዚኣብሔር ከኣልነትን፣ ካብቲ ናይ እግዚኣብሔር ከኣልነት፣ ካብቲ ናይ እግዚኣብሔር ከኣልነት ናይ ሰይጣን ክፍኣትን ናይ ኩነታት ክብደትን ኢና ነጉልሕ ሓደ ሓደ ግዜ። ቃል እግዚኣብሔር ተናጊፍካ ኢኻ ተልካ፣ ተናጊፈ ምባል ይሓይሽ ወይስ ገለ ነገር ክህልወኒ ክኸውን? እንታይ ኣነ ስትረስን ዘለኹ? እንታይ እዩ ብርከይ ዝሓመኒ ዘሎ? እንታይ እዩ ፋይናንስ ክሓዝ ኣብኒ ዘሎ? ገለ እስራት ኣለኒ፣ ገለ መለ ኢልና ንሓስብ። ኣነ ብርሃን እየ፣ ኣነ ሓራ ወፂአ ኢልካ ዶ ምሕሳብ ይሓይሽ ወይስ ነቲ ሓደ ነገር ምሕሳብ? ኣነ ብርሃን እየ፣ ኣነ ከዓ ሓራ ወፂአ ኣለኹ። ኣሜን። ክርስቶስ ሓራ ምእንቲ ክንኮንስ ሓርነት ኣውፂእና እዩ። ኣሜን። ደጊምኩም ድማ ኣብ ኣርዑት ባርነት ኣይትቆረኑ ኢልና። እግዚኣብሔር ተመስገነ ይኹን። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ምኽንያቱ ሰብ ከምቲ ዝሓስቦ እዩ ዝኸውን ኢልና። ከምቲ ዝሓስቦ። ሰብ ክሓስብ እንተኾይኑ ከዓ ዝኾነ ነገር ክሰምዕ ኣለዎ ወይ ከንብብ ኣለዎ። ሰብ ንሓሳቡ ኢኒሼት ክገብር እንተኾይኑ፣ ክሓስብ እንተኾይኑ ብገለ ነገር ክሰምዕ ኣለዎ። ንኣብነት እንታይ ኢልና ኣሎ? ሰብሲ ከምቲ ዝሓስቦ እዩ ኢሉ መሊሱ ከዓ ልቢ፣ ህይወትሲ ካብ ልቢ እያ እትፍልፍል እሞ ልዕሊ ኩሉ ንልብኻ ሓልዋ እዩ። እግዚኣብሔር ዝበለና ካብ ድቕድቕ ጸልማት ናብ ዘገርም ብርሃን ጸዊዐኩም እዩ። እግዚኣብሔር ዝበለና ካብ ስልጣን ጸልማት፣ ካብ ስልጣን ሰይጣን ናብ መንግስቲ ፍቕር ወዱ እትየኩም እዩ። እንታይ ኢልና? ንዑ ኢና ከነቃልሖ ዘለና መዓልቲ መዓልቲ። ንዑ ኢና ክንሓስብ ዘለና። ኣሜን። ካልእ ተሓሲብና ምናልባሽ እሱ ስለ ዝኸውን ከጋግየና ይኽእል እዩ። ዝኾነ ነገር እስቲ ኣልኒ ኮይኑ ድዩ ከምዚ ዝኸውን ዘሎ ኢልና ክንሓስብ ንኽእል ኢና። ግን ናይ እግዚኣብሔር ቃል እንታይ ድብል? ድግምቲ ኣባኻ ኣይሰርሕን እዩ። ኣሜን። ድግምቲ ኣባኹም ኣይሰርሕን እዩ። ኣሜን። ምሕረትካን ሳህልኻን ክኽተለኒ እዩ ኢሉ እምበር፣ ናይ ኣደይ ናይ ኣቦይ ብደም ዝመጽእ ዝኾነ ክኽተለካ ኣይተባህለን። ማንም ብክርስቶስ ተኾይኑ ሓድሽ ፍጥረት እዩ። ዝኽተሎ ከዓ ምሕረቱን ሳህሉን ጥራይ። ኣሜን። ኢየሱስ ጎይታ እዩ። ኣሜን። ኢየሱስ ጎይታ እዩ። ኣሜን። ሃሌሉያ። ስለዚ እቲ እንሓስቦ ክንጥንቀቕ ኣለና ማለት እዩ፣ ከም ክርስትያን መጠን። እቲ እንሓስቦ ክንጥንቀቕ ኣለና። ሕጂ መብዛሕትኦም ክርስትያን ኮይኖም ዝናገፉ፣ ገለ መለ ማኒፌስት ዝገብሩ፣ ገለ ዝግለጹ እንድሕር ርኢና፣ ከምኡ ስለ ዝሓስቡ እዮም። ናይ ኣእምሮ እዩ ሽግር። ኣእምሮ ይህልወኒ ዶ ኾን ኢሎም ስለ ዝሓስቡ እምበር፣ ክርስቶስ ሓራ ኣውፂኡኒ እየ። ኣነ ሓራ። I am free እንድሕር ኢልካ ፍሪ ኢኻ። ክርስቶስ ሓራ ኣውፂእካ እዩ። ኢየሱስ ጎይታ እዩ። ኣሜን። ክርስቶስ ሓርነት ኣውፂእና እዩ ማለት እዩ። እቲ ሓጢኣት ዘይፈለጠሲ ንሕና ጽድቂ ኣምላኽ ተባሂልና ምእንቲ ክንስመ ኣብ ክንዳና ሓጢኣት ኮይኑ፣ ኣብ ክንዳና መርገም ኮይኑ፣ ካብ መርገም ሕጊ ተሻይጥና እዩ። ስለዚ ነዚ ምእዋጅን ነዚ ምሕሳብን እዩ እቲ ዝበለጸ ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን። ኩነታት ብዘይገድስ፣ ካብ ናይ ኩነታት ክብደትን ናይ ሰይጣን ክፍኣትን ናይ እግዚኣብሔር ካልነት ይበልጽ። እግዚኣብሔር ሓራ ተይልካ ሓራ ኢኻ። ኩነታትካ ብዘይገድስ። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። እምበኣር እንታይ ኢና ንብል ዘለና? ክርስትያን፣ እታ ንጎይታናን መድሓኒናን የሱስ ክርስቶስ ዝተቐበለላ መዓልቲ ተናጊፉ እዩ፣ ሓራ ወፂኡ እዩ። ኣብ ብርሃን እዩ ዘሎ። ኣሜን። ኣብቲ ዘለዎ ድማ ጸልማት ኣይሰርሕን። ኣሜን። ብርሃን የብርህ፣ ጸልማት ድማ ኣይሓዞን ስለ ዝኾነ። ብርሃን ይኹን በለ፣ ብርሃን ድማ ኾነ። ኣሜን። ኣብ ህይወትና ብርሃን ይኹን ዝበለላ ዕለት ተናጊፍና ኢና። ኣሜን። እስኪ ግብረ ሃዋርያት ምዕራፍ 26:18 ንርኣይ። ግብረ ሃዋርያት ምዕራፍ 26 ቁጽሪ 18። ኢየሱስ ጎይታ እዩ። ኣንብበለይ ፍረ ሓወይ። ንዓይ ብምእማን ከኣ ሕድገት ሓጢኣትን ርስቲ ምስ ቅዱሳንን ክረኽቡ፣ ካብ ጸልማት ናብ ብርሃን፣ ካብ ስልጣን ሰይጣን እውን ናብ ኣምላኽ ክምለሱ ኣዒንቶም ክኸፍተሎም እልእኸካ ኣለኹ። ሃሌሉያ። እቲ ጉዳይ ናይ ኣዒንቲ ምኽፋት እዩ፣ እስከ በሎ። እቲ ጉዳይ ናይ እቲ ጉዳይ ናይ ኣዒንቲ ምኽፋት። ኣሜን። እስኪ ደጊምካ ኣንብበለይ፣ ደጊምካ ኣንብበለይ፣ ቀስ ኢልካ። ንዓይ ብምእማን ከኣ። ንዓይ ብምእማን ከኣ። ሕድገት ሓጢኣት። ሕድገት ሓጢኣት። ርስቲ ምስ ቅዱሳን። ርስቲ ምስ ቅዱሳን። ክረኽቡ። ክረኽቡ። ካብ ጸልማት ናብ ብርሃን። ካብ ጸልማት ናብ ብርሃን። ካብ ስልጣን ሰይጣን ናብ ኣምላኽ ክምለሱ። ካብ ስልጣን ሰይጣን ናብ ኣምላኽ ክምለሱ። ኣዒንቶም ክኸፍተሎም። የዒንቶም ክትከፍተሎም። እልእኸካ ኣለኹ። እልእኸካ ኣለኹ። ሃሌሉያ። ኣሜን። ስለዚ ምንጋፍ ሕድገት ሓጢኣት እዩ። ሓጢኣት ብምእማን ብየሱስ ክርስቶስ ኣሚኑ ሓጢኣቱ ዝተሓደገሉ ተናጊፉ። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ኣዒንቶም ክትከፍተሎም፣ ኣዒንቶም ዘይተኸፈቱ ግን ምናልባሽ ክርስትያን ከለዉ ክናገፉ ይኽእሉ እዮም ማለት እዩ። ኢየሱስ ክርስቶስ ጎይታ እዩ። ኣብ ብርሃን ኣለኻ እንዳበለካ ጸልማት ክትገብር መጺኡ ናባኻ። ኢየሱስ ክርስቶስ ጎይታ እዩ። ኣሜን። ኣብ ብርሃን ኣለና። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ሕድገት ሓጢኣት ምንጋፍ እዩ ንሓደ ክርስትያን። ክርስትያን ብኢየሱስ ክርስቶስ ኣሚኑ ሓጢኣቱ እንድሕር ተሓዲጉሉ ካብ ስልጣን ጸልማት ናብ መንግስቲ ኣምላኽ ተሰጋጊሩ። ኣሜን። መንግስቲ ቀይሩ። ካልእ መንግስቲ እያ ዘላቶ። እንድሕር ኣነ ካብ ኤርትራ ካብ ኣስመራ መጺአ ኣብዚ ኣለኹ ሲ ኣብ ኣስመራ ኣለኻ ተኢልኩምኒ ምናልባሽ ብሓሳበይ ክህሉ ይኽእል እዩ። ብሓሳበይ። ኢየሱስ ክርስቶስ ጎይታ እዩ። ስለዚ ሓደ ክርስትያን ሓሳቡ ጥራይ ኩሉ ግዜ እንታይ ክኸውን ኣሎ? ናይ ብርሃን ሓሳብ ክኸውን ኣሎ። ኣሜን። ኣነ ብርሃን እየ፣ ኣነ ወዲ ብርሃን እየ፣ ኣብ ብርሃን ኢኻ ዝመላለስ፣ ጸልማት ድማ ኣባይ ኣይሰርሕን እዩ ክብል ክኽእል ኣሎ። ኢየሱስ ክርስቶስ ጎይታ እዩ። ኣሜን። ኣብ ቀዳማይ ዮሃንስ ምዕራፍ 1 4 ክሳብ 5 እንታይ ይብል? እታ ካብኡ ዝሰማዕናያ ንዓኻትኩም ከኣ እንነግራ፣ ኣምላኽ ብርሃን ከም ዝኾነ፣ ኣብኡ ድማ ጸልማት ከም ዘየልቦ እዚኣ ኢልና። ኣምላኽ ኣበይ ኣሎ ሕጂ? ኣባይን ኣባኻትኩምን ኣሎ። ኣሜን። ስለዚ ኣብቲ ኣምላኽ ዘሎ ጸልማት የለን። ጸልማት የለን። ብሓርነት ኢና ክንመላለስ ዝግብኣና። የለን ጸልማት። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። እምበኣር እግዚኣብሔር ብርሃን ካብ ኮነ ኣብኡ ድማ ጸልማት ከም የልቦን ካብ በልና፣ ተናጊፍና ኢና፣ ሓራ ወጺና ኢና ካብ በልና ብክርስቶስ ኢየሱስ፣ እንታይ ደኣ እሞ ክርስትያን ብዝተፈላለየ ውግእ ዝሓልፍ? ንዕኦም ከኣ ዝጥቀምሉ እቲኦም ኣብዚ ነገር እዚ ቢዝነስ ዝገብሩ ማለት እዩ። ነቲ ትሓልፎ መከራ፣ ነቲ ትሓልፎ ውግእ ሪኦም ዝኾነ ይኹን እስራት ከይህልወካ፣ በዴኻ ዝመጸ ጀነሬሽናል ከርስ፣ በቦኻ ዝመጸ ዝብሉኻ ማለት እዩ። ብክርስቶስ ተኾንካ ጀነሬሽናል ከርስ ዝበሃል የለን። ጀነሬሽንካ ክርስቶስ እዩ። ዘርእኻ ክርስቶስ እዩ። ናይ ዘርኢ መርገም ዝበሃል የለን ብክርስቶስ ተኾንካ። ዘርእኻ መን እዩ? ክርስቶስ እዩ። ትውዳእ። ኢየሱስ ጎይታ እዩ። ኢየሱስ ጎይታ እዩ። ስለዚ ንምንታይ ደኣ ብዝተፈላለየ ዓይነት ውግእን ብዝተፈላለየ ዓይነት ቻለንጅን ይሓልፍ ክርስትያን? ሓደ ሓደ ክርስትያን ንወንጌል እንተኾይኑ ጸገም የለን፣ መከራ እውን ኣይኮነን። ብወንጌል ዝረኽቦ መከራ ማለት እዩ። ብስግኡ ዝረኽቦ መከራ ግን እንታይ ኢልዎ ኣሎ? ኣብ ያዕቆብ 1:13 ክሳብ 17 ተሓሳባ ከለኹ ኣሕዋተይ በበይነ ዓይነት መከራ እኳ እንተሓለፍኩም ከም ሓጎስ ቁጸርዎ ኢልና። ኣብኡ ኸኣ እንታይ ኢሉ ኣሎ? እግዚኣብሔር ንማንም ሰብ ብኽፉእ ኣይፍትን እዩ። ሓደ እኳ እንተተፈተነሲ እግዚኣብሔር ፈቲንኒ ኣይበል። ብገዛእ ትምኒትኩምን ሓሳብኩምን ተሳሒብኩም ኢኹም ትኣትውዎ ዘለኹም እቲ መከራ። ግን ከ ይብል ሽዑ ኣብኡ። ኢየሱስ ጎይታ እዩ። እምበኣር ኣብዚ ክፍሊ እዚ እቲ ክርስትያን ዝሓልፎ ፈተና፣ እቲ ክርስትያን ዝሓልፎ ቻለንጅ እዩ ዝነግረና ዘሎ። እዚ ቻለንጅ ግን እዚ እግዚኣብሔር ከም ዘየምጻሉ እዩ ዝነግረና ዘሎ። እግዚኣብሔር ብርሃን እዩ። ኣሜን። ዋላ እውን ሰይጣን ከም ዘየምጻሉ እዩ ዝነግረና ዘሎ። ምኽንያቱ ሰይጣን ኣብ ኣማኒ ግደ የብሉን። ሰይጣን ከም መብረቅ ካብ ሰማይ ክወርድ ከሎ ርኢኹ፣ ኣባይ ግና ግደ የብሉን ዝበለ ክርስቶስ ኣባና ኣሎ ማለት እዩ። ስለዚ እዚ መከራ እዚ፣ እዚ ፈተና እዚ ብገዛእ ትምኒትኩምን ሓሳብኩምን ተስሒብኩም ዝኣተኹሞ ስለ ዝኾነ፣ ናይዚ መውጽኢ ግን ጥበብ እንድሕር ጎዲሉኩምሲ ለምኑ። እቲ ብልግሲ ዝህብ ኣምላኽ ከኣ ክህበኩም ይብለና ኣሎ። እግዚኣብሔር ተመስገነ ይኹን። ኣሜን። ስለዚ መብዛሕትኡ ግዜ ክርስትያን ብዝተፈላለየ ቻለንጅ ዝሓልፍ ጥበብ ስለ ዝጎደሎ ጥራይ፣ መብዛሕትኡ ግዜ ማለት እዩ። እንታይ ሽሙ ተዘይኮይኑ፣ ናይ ወንጌል መከራ ተዘይኮይኑ ማለት እዩ። ስለ ወንጌል ዝረኽቦ መከራ ተዘይኮይኑ ማለት እዩ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኣሜን። ሃዋርያ ጳውሎስ እውን ክጽሊ ከሎ ጥበብ እንተጎደለቶ ኢልና ምሽ ያዕቆብ ጥበብ ይለምን ኢልና። ሃዋርያ ጳውሎስ ግን ባዕሉ ጸልዩ ኢልና። ኣብ ቀዳማይ፣ ኣብ ቆሎሴ 1:17 እንድሕር ከይድና፣ መንፈስ ጥበብን መንፈስ ምግላጽን እግዚኣብሔር ክበኩም፣ ኣዒንቲ ልቦናኹም ክኽፈት ኢሉ ክጽልየልና ከሎ ንርኢ ማለት እዩ። ኢየሱስ ክርስቶስ ጎይታ እዩ። ከይድና ኣብ ቆሎሴ እንድሕር ከይድና እውን ከምኡ በቃ። ብዘሎ መንፈሳዊ ጥበብን ምርዳእን ፍልጠትን ክመልኣኩም ኢሉ ይጽልየልና ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ኣማኒ እንታይ ክልምን ዘለዎ? ጥበብ እዩ ክልምን ዘለዎ። ኣዒንቲ ልቦና ክኽፈት ኢሉ ጥራይ ክልምን ዘለዎ። ምኽንያቱ ኩሉ ነገር ተዋሂብዎ እዩ። ነቲ ዝኾነሉ ነገር ክሪኦ። ብርሃን ኢኻ፣ ኣብ ብርሃን ኣለኻ፣ ኣብ ብርሃን ድማ ትመላለስ ኣለኻ ክትብሎ ከለኻ ምናልባሽ ደይ ክግለጸሉ ይኽእል እዩ። ነቲ ዘሎ ኩነታት ክርኢ ይኽእል እዩ፣ ነቲ ማዕበል ክርኢ ይኽእል እዩ ማለት እዩ። ስለዚ እቲ ናቱ ቀንዲ መንነት ክግለጸሉ ክጽሊ ጥራይ እዩ ዘለዎ ማለት እዩ። ኣዒንቲ ልቦኑ ተኸፊቱ ተስፋ ጽውዕኡ፣ ርስቲ ቅዱሳን፣ ርስቲ ቅዱሳን ኣብ ካልእ ቦታ ብርሃን ኢሉ ኣሎ። ኣብቲ ዓንተ ወይ ናይ ግብረ ሃዋርያት ከም በለ ዝጸንሐ ማለት እዩ። እታ ርስቲ ቅዱሳን እንታይ እያ? ናብ ብርሃን ከም ዝኣተኻ ምፍላጥ እያ። ካልእ ኣይኮነን። ኣብ ብርሃን ከም ዘለኻ ምፍላጥ እያ። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ክርስቶስ ጎይታ እዩ። ስለዚ ኣብ ክርስቲያን ዝግበር ናይ ደሊቨራንስ ድራማ፣ ራዝማታዝ ገለ፣ እዚ ኩሉ ካብ ቃል ኣምላኽ ወፃኢ ማለት እዩ። በዚ መሰረት ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኣሜን። ንሕና እንታይ ኢና ንብል ኣለና? ደቂ መዓልቲ ኢና። ኣሜን። ደቂ ብርሃን ኢና። ኣሜን። ኣብ ብርሃን ኢና ንመላለስ። ኣሜን። ኣብ ብርሃን ኢና ከዓ ንነብር። ኣሜን። ኩነታትና ብዘይገድስ፣ ነገራት ዝብሎ ብዘይገድስ፣ ኣካላትና ዝብሎ ብዘይገድስ፣ ንሕና ደቂ ብርሃን ኢና። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ጎይታ እዩ። ኣሜን። ሃዋርያ ጴጥሮስ እንታይ ኢልና? ካብ ድቕድቕ ጸልማት ናብ ዘገርም ብርሃን ዝጸዋዕኩም ሕሩይ ወለዶ፣ ናይ መንግስቲ ክህነት፣ ጥሪት ኣምላኽ፣ ህዝቢ ኣምላኽ ዘይነበርኩም፣ ሕጂ ግና ህዝቢ ኣምላኽ ዝኾንኩም፣ ዘይተመሓርኩም ዝነበርኩም፣ ሕጂ ግና ምሑራት ኢልና። ዘይተመሓርኩም ዝነበርኩም፣ ሕጂ ግና ምሑራት ማለት ምንጋፍ እያ፣ ደሊቨራንስ እያ። ሕድገት ሓጢኣት ብስመይ ክረኽቡ። ሕድገት ሓጢኣት ዝረኸበ ተናጊፉ እዩ ኣውቶማቲካሊ። ኣውቶማቲካሊ መንግስቲ ቀይሩ እዩ። ምስ ሰይጣን ዘራኽቦ ነገር የብሉን። ጥበብ ተደይጎዲልዎ ማለት እዩ። ጥበብ እንድሕር ጎዲልዎ ግና፣ ጥበብ እንድሕር ጎዲልዎ ግና እንታይ ክገብር ይኽእል እዩ? ብታሽሙ ክመላለስ ይኽእል ማለት እዩ። ንሰይጣን ስፍራ ዝህብ፣ ንሰይጣን ቦታ ዝህብ ህይወት እንድሕር ዝመርሕ ኮይኑ ጥበብ ጎዲልዎ፣ ኣብ ህይወቱ ውግእ ከጓንፎ ይኽእል እዩ ማለት እዩ። ስለዚ ኣብቲ ጸበባኹም፣ ኣብቲ መከራኹም ከ እንታይ ኢልና ኣሎ? መውፅኢ ኣለኩም። እታ መውፅኢ ኣብ እንታይ ጥበብ እያ? እግዚኣብሔር ናቱ ዝኾነ ጥበብ ይበና ማለት እዩ። ወላ ሃዋርያ ጳውሎስ ክጽሊ ከሎ ሲ፣ ክጽልየሎም ከሎ ጥበብ ክወሃቡ፣ እታ ንጎይታና የሱስ ክርስቶስ ዘላትኩም እምነት ምስ ሰማዕኹ እዩ ዝብል። እታ ንጎይታና የሱስ ክርስቶስ ዘላትኩም እምነት ምስ ሰማዕኹን ንኹሎም ቅዱሳን ዘላትኩም ፍቕርን በቃ ከየባተኽኩም እግዚኣብሔር ጥበብ ክመልኣኩም እጽልየልኩም ኣለኹ። The spirit of wisdom and revelation in the knowledge of him እያ ትብል። ንምፍላጥ ጎይታናን መድሓኒናን የሱስ ክርስቶስ እንታይ? መንፈስ ጥበብን መንፈስ ምግላጽን ክበኩም። ኢየሱስ ክርስቶስ ጎይታ እዩ። ኣሜን። እምበኣር እንታይ እዩ ክርስቲያን ክገብር ዘሎ? ንክርስቶስ ክፈልጦ ጥራይ፣ ነቲ ዝደሓንሉ ብርሃን ክፈልጦ ጥራይ ክጽዕር ዘሎ እምበር፣ ኦልሬዲ እንታይ ኮይኑ እዩ? ደሊቨርድ ኮይኑ እዩ። ኣሜን። ኦልሬዲ እንታይ ኮይኑ እዩ? ተናጊፉ እዩ። ተባሪኹ እዩ። ኣሜን። ተፈዊሱ እዩ። ኢየሱስ ክርስቶስ ጎይታ እዩ። ኣሜን። ንክርስቶስ ግን ክንፈልጦ፣ ነቲ ዝደሓናሉ ብርሃን ክንፈልጦ ግን ለይትን መዓልትን ክንጽዕት ኣለና ከም ክርስቲያናት ማለት እዩ። ምኽንያቱ ብፍልጠት ጎይታናን መድሓኒናን የሱስ ክርስቶስን ብጸጋን ዕበይት እዩ። ኣብ ካልእ ቦታ ከዓ ብፍልጠት ጎይታናን መድሓኒናን የሱስ ክርስቶስ ጸጋን ሰላምን ኣባኹም ይብዛሕ ይብል ማለት እዩ። ኣሜን። ሰላሙ ድርበሽ ሰብ ተሎ፣ ኣነ ዝኾነ ነገር ዶ ህልወኒ ይኸውን? ናተይ ነገር ንምንታይ እዩ ከም ዝተታሓይዝ ዝብል ሰብ ተሎ፣ በቃ ንክርስቶስ ጥራይ ክፈልጦ ክጽዕር ኣለዎ። ምኽንያቱ ብፍልጠት ጎይታ እንታይ ይኸውን እዩ? ጸጋን ሰላምን እንታይ ይኸውን? ይበዝሓልካ ማለት እዩ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ክርስቲያን እንታይ? ብርሃን እዩ። ኣሜን። ጸልማት ዝመስል እንተሎ ጥበብ ክወሃበና ጥራይ ኢና ክንጽሊ ዘለና እምበር ኣጋንንቲ ደኾን ይኸውን፣ ሰይጣን ደኾን ይኸውን፣ ሰይጣን እንታይ ክገብር መጺኡ? ኣብቲ ዘለኻዮ ስፍራ እኮ ሰይጣን የለን። ውጻእ ክትብል ድሕር ውዒልካ እቲ ነገር እንዳገደደ እዩ ዝኸይድ እምበር እንዳሓሸ ይከይድ። ኢየሱስ ክርስቶስ ጎይታ እዩ። ኣሜን። ኣብዚ ነገር እዚ ከምዚ ዝኸውን ዘሎ ህይወተይ ሲ ጎይታ እንታይ ጥበብ ስለ ዝጎደለኒ ኣርእየኒ፣ ኣዒንቲ ልቦናይ ክፈቶ ኢልና ኢና ክንጽሊ ዘለና ማለት እዩ። እምበር ኣውት ክንብል ተውዒልና እቲ ነገር መሊሱ እንዳገደደ ይኸይድ እምበር እንዳሓሸ ዝኸይድ ነገር የለን። ኢየሱስ ክርስቶስ ጎይታ እዩ። ኣሜን። ነቲ ዘይምፍላጥና ተጠቂሙ፣ ሽዑ እንታይ ይገብረና? ኣእምሮና ተጠቂሙ፣ ታሽሙ ኦፕረስ ክገብረና ይኽእል ማለት እዩ። ፖሰስ ክገብረና ይኽእል እዩ። ሰይጣን ክቋጻጸረና ይኽእል እዩ። ንክርስቲያን ክቋጻጸሮ ይኽእል እዩ፣ ከም ዝኽእሎ ዝጸንሓና። ግን ዘይምፍላጥካ ተጠቂሙ፣ ኣእምሮኻ ተጠቂሙ እንታይ ክገብረካ ይኽእል እዩ? ሕሹኽ ክብለካ ይኽእል እዩ። ዳትስ ዋይ ኤፌሶን ምዕራፍ 6 እንታይ ኢልና ኣሎ? ብዘሎ ኣጽዋር ኣምላኽ ልበሱ። እታ ብዘሎ ኣጽዋር ኣምላኽ ልበሱ ብኣ ዘላ፣ ነቐልኩኻ፣ ተኸልኩኻ፣ ሸኸልኩኻ ክንብል ኣይኮነን ኣብኣ ዘላ። ኣእምሮና ክንሕሉ ጥራይ። ናይ ሓሳብ ውግእ እዩ። ኣእምሮና ንኽንሕሉ ናይ ኣእምሮ ውግእ ስለ ዝኾነ፣ ዘይኮንናዮ ብርሃን ከለና ጸልማት ኢኻ ከይብለና፣ ተፈዊስና ከለና ሓሚምካ ኣለኻ ከይብለና፣ ዝኾነ ነገር እንዳረኣየ ማለት እዩ። ኣብ ኣካላትና ዝኾነ ነገር ከርእየና ዝኽእል ነገር ክህሉ ይኽእል እዩ። ኣብ ህይወትና፣ ኣብ ኩነታትና ከርእየና ዝኽእል ነገር ክህሉ ይኽእል እዩ ሰይጣን ማለት እዩ። ስለዚ መጺኡ፣ "ንስኻ እኮ ነልካ ከምዚ እንዲ ህይወትካ፣ ንስኻ እኮ ከምዚ እንዲ" ኢሉ ምእንቲ ከይዛረበና፣ ኢየሱስ ክርስቶስ ጎይታ እዩ። ኣሜን። እዚ ኣእምሮና ክንሕሎ ብዘሎ ኣጽዋር ኣምላኽ ልበሱ ኢልና። ናይ ክርስትያን ውግእ ናይ ኣእምሮ ውግእ እዩ በቃ። ኣብ ኣእምሮና እዩ እምበር ሰይጣን ክዕወት ዝኽእል፣ ንሕና ሓራ ኢና ማለት እዩ። ኣሜን። ኣሜን። ቃላት እንዳወርወረ ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ኣብ ኣምላኽ እንተለና ዝሕልወና ኣምላኽ እዩ ማለት እዩ። ኣሜን። ዝሕልወና ኣምላኽ እዩ። ኣሜን። ኢየሱስ ክርስቶስ ጎይታ እዩ። ሃዋርያ ጳውሎስ ክጽሊ ከሎ ብዛዕባ ካብ ኣጋንንቲ ክናገፍ ጸልዩለይ ኢሉ ኣይፈልጥን። ምኽንያቱ ከም ተናገፈ ስለ ዝፈልጥ። ካብ ሕማም ክናገፍ ጸልዩለይ ኢሉ ይፈልጥ። ካብ እኩያትን ዓመጽትን ሰባት ክድሕን ግን ጸልዩለይ ኢሉ ኣሎ። ካብ እኩያትን ዓመጽትን ሰባት። ካብ እኩያትን ዓመጽትን ሰባት። እኩያት ሰባት እንታይ እዮም? እንዳፈለጡ ዝጋገዩ ማለት እዩ። ዊክድ እዩ ዝብሎም ማለት እዩ። እንዳፈለጡ እቲ ሓቂ ዋላ በሪህሎም ከሎ፣ ዝጋገዩ፣ ዓመጽቲ ኢሎም ኣሎ። ክልቲኡ ናይ ሓደ ሳንቲም መግለጺ፣ እኩይን ዓማጽን። ንኣብነት፣ ኣነ ብዝበጻሕኮ ሰለስተ ዓይነት ሓጢኣት ኣሎ ማለት እዩ። ኣበሳ ዝበሃል ኣሎ። ካብ ዘይፈልጦ ኣበሳ ያንጽሃኒ ይብል ዳዊት ምሽ? ኣበሳ ብግርህና ትገብሮ ነገር እዩ። ብግርህና ክትእብስ ትኽእል ኢኻ። ድሕሪኡ ኸዓ ምትሕልላፍ ዝበሃል ኣሎ። ምትሕልላፍ፣ ትራንስግሬሽን ዝብሎ፣ ምትሕልላፍ፣ ሕጊ ተቐሚጥልካ ከሎ ኣይትስረቕ ድብል፣ ኣይትስረቕ ድብል ከሎ ሓንቲ ግዜ ትሰርቕ ማለት እዩ፣ ክልተ ግዜ ትሰርቕ። ድሕሪኡ ኣይትስረቕ ሕጊ ተቐሚጥልካ ከሎ፣ እንድሕር ልማድ ጌርካዮ፣ ሕልናኻ ብመዓለም ተዓሊሙ እንድሕር ልማድ ጌርካዮ፣ በቃ ምቁራጽ ኣቢኻ ተደጋጋሚ ትገብሮ ኮንካ ዓማጺ ትበሃል ማለት እዩ። ዓማጺ ትበሃል። ሕጂ እዞም እኩያትን ዓመጽትን ሰባት ክድሕን ጸልዩለይ ኢሉ ሃዋርያ ጳውሎስ። ትሕት ኢሉ መሊሱ ከዓኒ፣ እግዚኣብሔር ከዓኒ እሙን እዩ ክሕልወኩም እዩ ከኣ ኢሉ። ስለዚ እቲ ዝጸውዓና እዩ ዝሕልወና ማለት እዩ። ኣሜን። ኣብ ብርሃን ክመላለስ ጸልማት ድማ ኣይክርእን ኢሉ እቲ ብኣይ ዝኣምን። እቲ ብኣይ ዝኣምን ድሕሪ ደጊም ኣብ ብርሃን እምበር ብጸልማት ኣይክመላለስን እዩ ዝበለ እግዚኣብሔር ኣምላኽና፣ እሱ እዩ ሓላዊና። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ንሕና ብርሃን ኢና። ኣሜን። ንሕና ደቂ ብርሃን ኢና። ኣሜን። ንሕና ደቂ መዓልቲ ኢና። ኣሜን። ስም እግዚኣብሔር ጽውዕ ዘበለ ኣይሓፍርን እዩ። ኣሜን። ስሙ ምስ ጸዋዕና ኣውቶማቲካሊ ናብ ብርሃን ኣቲና ኢና ማለት እዩ። ብብርሃን ከኣ ንመላለስ ኣለና። ኣሜን። ብብርሃኑ ከኣ ብርሃን ንርኢ ኣለና ማለት እዩ። ኣሜን። ዳዊት ከማን ኣብ ብሉይ ኪዳን ኮይኑስ፣ ቃልካስ ንእግረይ መብራህቲ ኢሉ፣ ንመገደይ ድማ ብርሃን። ያ፣ እዚ ናይ ቃሉ ብርሃን ክበርሃልና፣ ዓይኒ ልቦናና ክኽፈት፣ እቲ ዝኾንናዮ ነገር ክንፈልጥ ደኣ እምበር፣ ዝኽተለና ነገር የለን። እስኪ ዝኽተለና ናይ ጸልማት ሓይሊ የለን በሉ። ኣሜን። ዝኽተለኒ ናይ ዓሌት መርገም የለን። ድግምቲ ኣባይ ኣይሰርሕን እዩ። ኣነ ኣብ ብርሃን እየ ዘለኹ። ብብርሃን እየ ኸዓ ዝመላለስ። ኢየሱስ ክርስቶስ ጎይታ እዩ። ኣሜን። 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 ጎይታ ባረኽኩም። ንሎማዓልቲ ዝነበረት ሓጻር ቃል እዚኣ እያ። ካብ ዘለናዮ ሓፍ ኢልና ክንጽሊ ኢና እስኪ።